አርዕስተ ዜና መንግስቲ ዓበይቲ ፕሮጀክታት ጀሚሩ ኣብ ምዝዛም ውፅኢታውና ኮነ ከም ዝመፀ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ጎንፅታት ኣብ ዘለዎም ከባብታት ሰላም ንምዕሳል ዓበይቲ ዓድን መራሕቲ ሃይማኖትን ብሓባር ክሰርሑ ከም ዝግባእ ተሓቢሩ። ካብ ዜና ወፃኢ ላዕሎት ሰብ መዚ ኤጀንሲ ሓይሊ ኣቶሚክ ዓለም ምስ ሰብ መዚ ኢራን ምዝታዮም ተሓቢሩሎም። سلام ጥዕና በለይ ዝኸወርኩም ተመልከትና ከመይ ትዕሉ ልክዕ ሰዓት ሓደ ኮይኑ ከም ትልሙድ ነሰዓት ተዳለው ዜናታት ሒዝና መፂና ኣለና ዜናታት እንዳመራሕኩም ሳኹም ፀንሕ ኣነ ብርሃን ፍሳ ፈለማ ብሓፀር ዜናታት ክንጅምር መንግስቲ ዓበይቲ ፕሮጀክታት ጀሚሩ ኣብ ምዝዛም ውፅኢታውና ኮነ ከም ዝመፀ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ቶም ምክትል ቀዳማይ ሚኒስትር ኢኒሼቲቭ ትራንስፎርሜሽን ኢንዱስትሪ ኮንስትራክሽን ብዕሊ ኣጀሚሮም ኣለዎም እቲ ኢኒሼቲቭ ከም ኣቋራፂ ኣውሮፓ ካብ 2025 ክሳብ 2050 ተግባራዊ ዝኸውን እንትኸውን እቲ ዓውዲ ተወዳዳሪ ብምግባር ውፅኢታዊ ስራሕቲ ብዝተዋደደ መንገዲ ተግባራዊ ንምግባር ዘኽእል ከም ዝኾነ እዩ ተገሊጹ ዘሎ ምክትል ቀዳማይ ሚኒስትር ተመስገን ጥሩነህ ኣብ መርሃ ግብሪ ምጅማር እቲ ኢኒሼቲቭ ኣብ ዘስምዕዎ መደረ መንግስቲ ተግባራዊ ብዝገበሮም ስጉምትታት ለውጢ ዓበይቲ ፕሮጀክታት ልምዓት ኣብ ምዝዛም ውፅኢታውን ክኸውን ኣኽኢሎም እዮም ኢሎም እቲ ህዝቢ ተረባሒ ንምግባር ዝተሰርሑ ስራሕቲ ዋላ እኳ ዝተባብዑ እንትኾኑ ሕዚ እውን ዝተርፉ ስራሕቲ ምህላዎም ብምሕባር ኣብ ቀጻሊ ተኸታተልቲ ሜጋ ፕሮጀክታትን ኢኒሼቲቫትን ተጠናኺሮም ከም ዝቕፅሉ እውን ኣረጋጊጾም እዮም ስለዝኾነ እውን ተዋሳእቲ ዓውዲ ኮንስትራክሽን ብቴክኖሎጂ ዝተደገፈ ኣሰራርሓ ብምኽታል ንፅሬትን ቅልጣፈን ህንፀት ከምኡውን ንፈጠራ ዕድል ስራሕ ብዝለዓለ ቆራፅነት ክንቀሳቐሱ ከም ዝግባእ ኣረዲኦም ሚኒስትር ከተማን መሰረተ ልምዓትን ጫልቱ ሳኒ ብወገነን ልዕሊ 20 ተቋረፅቲ ኮንስትራክሽን ኣብ ጎረባብቲ ሃገራት ሓዊሱ ብብርኪ ዓለም ተወዳዳሪ ኮይኖም ክሰርሑ ንምግባር እናሰርሐ ይርከብ ኢለን እተን ሚኒስትር ኣብቲ ስነ ስርዓት ኣብ መሪሕ ትልሚ ልምዓት 10 ዓመት ኢንዱስትሪ ዕድል ስራሕ ንኽፍጠርን ቀጻሊ ዝኾነ ፍትሓዊ ተረባሕነት ዜጋታት ንኽረጋገፅን እናሰርሐ ይርከብ ኢለን መበል 12 ጉባኤ ፓርቲታት ፖለቲካ ኣፍሪካ በጋና ኣክራ ይሳለጠሎም ኣብቲ መድረኽ ምክትል ፕሬዚዳንት ፓርቲ ብልጽግና ኣይተ ኣደም ፈራሕን ሓላፊ ሚኒስትር ዘፈር ዓለምለኸን ርክብ ህዝብን ፓርቲ ብልጽግና ቢቂላ ሁሪሳን እናተሳተፉ ይርከቡ ካብ ሎማዓንቲ ጀሚሩ ንተኸታተልቲ 3 መዓልታት ዝካየድ ጉባኤ ፓርቲታት ኣፍሪካ ዞባዊ ምትእስሳር ሰላምን ጸጥታን ኩለመዳይ ምምሕዳር ዘላቒ ቁጠባን ዕቤትን ግደ ፓርቲታት ፖለቲካን ኣብ ኣህጉራዊ ልምዓት ዝጠመቱ ኣጀንዳታት ክዝቲ ትጽቢት ይግበር ብሄራዊ ኮሚሽን ተሃድሶ ልዕሊ 65500 ነበር ተዋጋእትን ከይዲ ተሃድሶ ብምሕላፍ ናብ ሰላማዊ ህይወት ተመሊሶም ኢሎም ቤት ምክሪ ፓርቲ ብልጽግና በቀረባ እዋን ብዝገበሮ ኣኼባ ጎንፂ ከትርፉ ዝኽእሉ ሰላማዊ ኣማራፅታት ብኩሉ ኣንፈት ንምፍታንን ብሰላማዊ መገዲ ንምቅላስን ንዝውስኑ ዕጡቃት ኣድላይ ሓገዝ ከም ዝገብር ምግላጹ ይዝከር ኮሚሽን ብሄራዊ ተሃድሶ በዘውፅኦ መግለፂ ከም ዝሓበሮ ውሳነቲ ፓርቲ ነበር ተዋጋእቲ ናብ ንቡር ሰላማውን መፍርያይነትን ህይወት ንምስግጋር ዝግበር ፃዕሪ ንምዕዋት ምቹ ሃዋሁ ዝፈጥር እዩ ካብ ሕዳር 2017 ዓመተ ምህረት ንድሓር ልዕሊ 65500 ነበር ተዋጋእቲ ከይዲ ተሃድሶ ብምሕላፍ ናብ ማሕበረሰቦም ክፅንበሩ ከም ዝገበረ እውን እቲ ኮሚሽን ኣፍሊጡ ኢትዮጵያ ንኣጀንዳ ብሉ ኢኮኖሚን ስትራቴጂ ትግበራ ዘላቕ ልምዓት ሃፍቲ ዓሳን በይነ መንግስታት
ልምዓት ምብራቅ ኣፍሪካ ማለት እውን ኢጋድ ምትሕባራ ጠነኺራ ከም ትቕፅል ሚኒስትር ሕርሻ ኣፍሊጡሎም። ዓውደ መጽናዕቲ ዞባዊ ሃፍቲ ዓሳን ቁጠባዊ ሃፍቲ ማያዊ ኣካላትን ኢጋድ ኣብ ኣዲስ ኣበባ ይካየደሎም። ሚኒስትር ዴኤታ ሕርሻ ፍቅሩ ረጋሳም ኣብቲ እዋን ከም ዝበልዎ ከም ዓብዪ ግድብ ህዳሴ ኢትዮጵያ ዝበሉ ፕሮጀክታት ሃፍቲ ማይ ሓደሽቲ ዕድላት ሃፍቲ ማይ ዝፈጠሩ እዮም። ትልሚ ልምዓት ሃፍቲ ዓሳን ከርሰ ምድርን 10 ዓመት ኢትዮጵያ ብምጥቃስ ተፈጥራውን ሰብ ሰራሕን ማያዊ ኣካላት ዝህብዎ ረብሓ ብምዕባይ ኣብ ልምዓት ሃፍቲ ዓሳ ዝዕግብ ውፅኢት ከም ዝተመዝገበ እውን ተዛሪቦም። ብፍላይ ኣብ መርሃ ግብሪ ጸጋታት ሌማት ኣብ ልምዓት ሃፍቲ ዓሳ መዓር እንቋቑሖን ሃፍቲ ጸባን ልዑል ለውጢ ከም ዝተረኸበ እውን ሓቢሮም ኣሎም። ኣብቲ መድረኽ ፎረም ኤጀንስን ማእኸል ዞባዊ ክትትልን ቁፅፅርን ሃፍቲ ዓሳ ኢጋድ ንምጥያሽ ዘተ እናተግበረ ይርከብ። ዳይሬክተር ሓለዋ ከባብን ዓውዲ ሕርሻን ኢጋድ ዳህር ኤሊ ብግዶም እቲ ዞባ ዓመታዊ ናይ ፍርያት ዓሳ ዓቕሙ ልዕሊ 3.5 ሚልዮን ቶን ይኹን ዳእምበር ኣብዚ ሕዚ እዋን እናፈረየ ዝርከብ ግና 1 ሚልዮን ቶን ጥራሕ ከም ዝኾነ እዮም ሓቢሮም ዘለዉ። ኣብ ዓውዲ ጥዕና ኣወሃባ ኣገልግሎት ንምዕባይ ዝሳለጡ ስራሕቲ ተጠናኺሮም ክቕፅሉ እዮም ክብላ ሚኒስትር ጥዕና ዶክተር መቅደስ ዳባ ተዛሪበን። ሓበራዊ መድረኽ ምክክር ላዕሎት ኣመራርሓ ሚኒስትር ጥዕናን ቢሮ ጥዕና ክልላትን ኣብ ከተማ ሃረር ምክያድ ጀሚሩ። ሚኒስትር ጥዕና ዶክተር መቅደስ ዳባ ኣብቲ እዋን ከም ዝበለዎ ኣብ በጀት ዓመት 2017 ኣብ ዓውዲ ጥዕና ከም ሃገር ዝነኣዱ ስራሕቲ ተሳሊጦም እዮም። ብፍላይ ድማ ኣወሃባ ኣገልግሎት ጥዕና ኣብ ምጥንኻር ተሓከምቲ ኣብ ምድሓን ቴክኖሎጂ ጥዕናን ካልኦት ስራሕትን ኣብ ምስላጥ እቲ ዓውዲ ናይ ምጥንኻር ተግባራት ከም ዝተሰርሑ ኣብርሄን እየን። ኣብቲ መድረኽ ምክትል ርእሰ ምምሕዳር ክልል ሃረሪ ሮዛ ዑመር ሚኒስትር ዴኤታታት ሓለፍቲ ቢሮ ጥዕና ክልላትን ምምሕዳር ከተማታትን ከምኡውን ካልኦት ዝምልከቶም ኣካላትን ተረኺቦም። ኣብ ኩሎም ከባቢታት ፍሉይ ደገፍ ንዘድልዮም ወገናት ማሕበራዊ ሓለዋ ብምስፋሕ ዝተዋለዱ ኣሰራርሓታት ጎልቢቶም ክቕፅሉ ምዃኖም ሚኒስትር ማሕበራዊ ጉዳይን ደቂ ኣንስትዮን ኤርጎጌ ተስፋዬ ገሊፀን። ራብዓይ ጉባኤ ዘፈር ጉዳይ ማሕበራውን ደቂ ኣንስትዮን ኣብ ምክያድ ይርከብ። ኣብቲ ጉባኤ ኣብ ቤት ምክሪ ወከልቲ ህዝቢ ኣካቢ ጉዳያት ጥዕና፣ ማሕበራዊ ልምዓት፣ ቋሚ ኮሚቴ ጉዳያት ስፖርትን ባህልን ወርቀ ሰሙ ማሞ ሓዊሱ ሚኒስትር ማሕበራዊ ጉዳያትን ደቂ ኣንስትዮን ኤርጎጌ ተስፋዬ ሓለፍቲ ቢሮ ክልል ዝተፈላለዩ ኣወዳድባታትን ከምኡውን ፃውዒት ዝተገበረሎም ኣጋይሽን ተረኺቦም እዮም። ሎም ሓዊሱ ን3 መዓልታት ዝጸንሕ ጉባኤ ንጸብጻብ ኣፈጻጽማ በጀት ዓመት 2017 ክልላትን ፌደራልን ከምኡውን ትልሚ በጀት ዓመት 2018 ቀሪቡ ዘተ ከም ዝካየድ ትጽቢት ይግበረሉ። ዜናና ሕዙን ይቕፅል ተመልከቲ ሕዚ ድማ ብዝርዝርና በዝሓዝናዮም ዜናታት ይክሓልፍ። ጎንፅታት ኣብ ዘለውን ከባብታት ሰላም ንምዕሳል ዓበይቲ ዓድን መራሕቲ ሃይማኖትን ብሓባር ክሰርሑ ከም ዝግባእ ተሓቢሩሎም። ፖለቲካዊ ባህጊ ብሰላማዊ ቃልሲ ንምዕዋት ኩሎም ሓይልታት ዝርርብን ምይይጥን ከቐድሙ ከም ዝግባእ እውን ተገሊጹሎ። ኣባዲ ደመቀ ተወሳኺ ኣለዎ።
وحس من نبابرو هيوتن ممراح سلام زلعل قدلو تسفان حلم زيقاتات زقهد بسلامة وكلنتناوي منكسقاسيوم سبات وليدوم نقعبيو وفيروم نخاعتو ريسوم فريرهاتوم نكرخبو نجيدوم نكترفو حارسوم نكفريو تماهيروم نكمرامرو تمراميروم دما نكمهزو قوتاس هيوتومن نبروتومن وحس زقبرو سلامن توليوم كوينو قنا إتيوبياويان كمز عينت زلاقنا زلو سلام نمركاب بتاريخ قطامي عدل يرخبون ربحاز بإتيوبيا نمرققات علامة غيروم زنقساقسو حيلتات سلامن دحننتن حزبي بزرقاقص منقدي سلامو قالسي زي مكياد عبي صقم كوينو حزبن حاجرن انتقودي را ለሁሉም ነገር የበሰለ ነገር ለመብላት ሰላም ነው የሚያስፈልገን ዝበሰለ ነገር ለመብላዕ ሰላም ይድልኝ ክፍአት ኩናት ካብ ዝሓለፈ ኩናት ጀሚሩ በተደጋጋሚ ርኢናዩና ሁሉ ይፈልጥ እዩ ሁሉ ድማ ተማሂሩ እዩ ربحا حزبي نمرققات تعلمو زقبر زخونه يخون قالسي كل جزء سلامو كخون كم زقبا زحبرو بوليتيكنياتات بيتن معبالن حزبن هاجرن بزي سلامو بوليتيكاو قالسي كرغاغص ايخلن يبلو ابزو خيدي علاموم نمعوات عتقاو قالسي كم ممارتي وسيدوم زقالسو حيلتات منته ربحا حزبن هاجرن زرربن مييطن كقدم بمغبار سلاماوي بوليتيكاو قالسي كمرصو يغبا يبلو የሰላማዊ ትግል አማራጭ የሌለው ነው ኢትዮጵያ ኣብ ኢትዮጵያ ሰላማዊ ፖለቲካዊ ቃልሲ ምክያድ መማረጽ ዘይብሉ ጉዳዩ ቅድሚ ሕዚ ዝተኸፍለ መስዋዕትነትን ወለዶን ያክልልካ ብዝርርብ ብምይጥን ብሰላማዊ መንገድን ሕቶ ፖለቲካ ምምላስ ዝከኣለሉ ዕድል መፍጣር የድሊ ሰላማዊ ፖለቲካዊ ቃልሲ ካብ ምምራጽ ወጻኢ ምስ ዝንቀሳቐሱ ሓይልታት ዝቃለሱ ኣካላት ንህዝቦምን ንሃገሮምን ክብሉ ብሰላማዊ መንገዲ ናብ ወገኖም ተጸምቢሮም ሰላሞም ክሕሉ ከም ዝግባእ ዝተሓበረ እንትኸውን ነዚኦም ብምምዓድ ናብ ሰላማዊ መንገዲ ክመጹ ኣብ ምግባር ግደ ዓበይቲ ዓድን መራሕቲ ሃይማኖትን وسانيوم ህብረተሰቡም አሁን ሕብረተሰብ ሰላም ንኽመጽእ ብምምያጥ ብዙሕ ስራሕ ተሰሪሑ ሓይልታት ጸጥታውን ምሳና ብሓባር ስለ ዝሰርሑ ኣብ ዝሕሸ ብርኪ በፂሕና ኢና ይሄ ሰላም እንዲመጣ ሰላም ንኽመጽእ ሰላም ኣብ ዘይብሉ ከባቢ ዓበይቲ ዓድን ሽማግለታት እቲ ከባቢ እቲ ጸገም ናብ ዘለዎ ከይድካ ምቅርራብ የድሊ በሀገር ላይ የተቃጣው ነገሮች የሚመለሱት ኣብ ልዕሊ ሃገር ዘንጸላልዎ ሓደጋ ዝምለስ ጸሎትን ልመናን ናብ ኣምላኽ ብምብጻሕ እዩ ስለ ዝኾነ ከም ሃገር ምዝርራብ ኣድላይ እዩ ከም ሃይማኖት ድማ ጸሎትን ልመናን ምግባር የድሊ እዩ ሓድነትን ሕብረትን ወሳኒ እዩ ህዝቡ እነዚህ ሰላም ሕብረተሰብ ሰላም ንዘደፍርሱ ጉጅለታት ግደፉ ክብል ይግባእ መንግስቲ ኢትዮጵያ ንሰላም ብዘርአዮ ተደጋጋሚ ቁርብነትን ተበግሶን ዝተፈላለዩ ሓይልታት ሰላማዊ ቃልሲ ንምክያድ ብምውሳን ናብ ወገኖም እናተጸምበሩ ከም ዝርከቡ ይዝከር ውድ ሕብራት መንግስታት ኣፍደገ ባሕሪ ዘይብለን ኣብ ምምዕባል ዝርከባ ሃገራት ፍትሓዊ ተረባሕነት ክረኽባሉ ብዝኽእላ መገዲ ጭቡጥ ስጉምቲ ብፕሮግራም ኣዋዛ ከተግብሪ ጻውዒት ቀሪቦም ኢትዮጵያ ነዚ ጻውዒት ዘቕረበት ኣብ ቱርክሜኒስታን ኣብ ዝተሳለጠ መበል ሳልሳይ ጉባኤ ውድ ሕብራት መንግስታት ኣዋዛ እዩ ኣባዲ ደመቀ ኣብዚ ጉዳይ መልኪቱ ተወሳኺ ጸብጻብ ኣሎ ተኻቲና ንመለስ ኣፍደገ ባሕሪ ንዕብየት ኩለንተናዊ ቁጠባ ሃገር ካብ ዝህሉ ዕዙዝ ግደ ብተወሳኺ ሰላምን ድሕንነትን ሓንቲ ሃገር ወይ እውን ዞባ ኣብ ምውሓስ ዝለዓለ ረብሓ ኣሎ ኣብዚ ሕዚ እዋን ብብርኪ ዓለም 44 ብኣፍሪካ ድማ 17 ሃገራት ኣፍደገ ባሕሪ ዘይብለን እንትኾና ኢትዮጵያ ብበዝሒ ህዝብን ስፍሓት መሬትን እታ ዝዓበየት ኣፍደገ ባሕሪ ዘይብላ ሃገር እያ ኢትዮጵያ ሓዊሱ ኣፍደገ ባሕሪ ዘይብለን ሃገራት ፍትሓዊ ዝኾነ ኣፍደገ ባሕሪ ንክረኽባ ውድብ ሕቡራት መንግስታት ፕሮግራም ኣዋዛ ናብ ተግባር ክልውጦ ከም ዝግባእ ዶክተር አለሙ ስሜ ኣብ ቱርክ ሜኒሲታን ዝተሳለጠ ሳልሳይ ጉባኤ ኣዋዛ ኣመላኺቶም ኢትዮጵያ ኮሜንድስ the Awaza program of action በሪ ባሕሪ ዘይብለን ኣብ ምዕባል ዝርከባ ሃገራት ንበሪ ባሕሪ ቀጥታዊ ዝኾነ ዕድል ስለ ዘይብለን ኣብዚ ሕዚ እዋን ብብዙሕ ፈተና እናተፈተና ይርከባ ወጥሪ ጂኦፖለቲካዊ ለውጢ ኣየር ጽዕንቶ ዕዳ እንትውሰኽ እቲ ጸገም ዝለዓለ ገይርዎ እዩ ኣብዚ ተጋላጢት ካብ ዝኾነ ሃገራት ሓንቲ ኢትዮጵያ ስለ ዝኾነት ኣብዚ ጉባኤ ለውጢ ከምጽእ ዝኽእል ፍትሓዊ ስጉምቲ ትጽቢት ትገብር እያ ብመዳይዚ ኣብ ኣፍሪካ ኤዥያን ደቡብ ኣሜሪካን ዝርከባ በሪ ባሕሪ ዘይብለን ሃገራት ፍትሓዊ በሪ ባሕሪ ክረኽባ ዝኽእል ብሕቡራት መንግስታት ዝተቐመጠ ኣዋዛ ፕሮግራም ናብ ተግባር ክልወጥ ኢትዮጵያ ብኽብሪ ትሓትት
ኢትዮጵያ ኣብ ዞባ ቀይሕ ባሕሪ ዝነበራ ታሪኻዊ ዋንነት ፍትሓዊ ሕቶ ናይ ምልዓል መሰል ከም ዘለዋ ዝሕብሩ ተመራምርቲ እቲ ዓውዲ ብመዳይ እዚ ኣብቲ ዞባ ኣፍ ደገ ባሕሪ ትረኽበሉ ዕድል ዕፁው ዝኾነሉ ምኽንያት የለን ይብሉ። ሕጋዊ معلب أي تجبرلن مسير ترى تابيلا بيا تتجنسيلا تأيي حزات تخارج جبا تأييها حزاخ كيدا زبل أريد تجيرو باقباهو فتح أي تجبرن سويلا نهجر أفلتو رخيوا للع عدية سلازت فتح باقباه جبر كله إثيوبيا تناي بحر برحتو تحتت ستيل تمثل عصو أيكونن إلى الأمران. كاب جزء ناب جزء زعب زلو بس حزب إثيوبيا باقوصاصرا أوروباويان 250 مليون كبت يتباهلو أمت زي زاكل حزبي زلو هاجر دما بزي أفدق بحري زترجاجع كلن تنوع عبيت قطبا هنيصا أبتو زوبا زلو بتسحيت نمفصام أزيو زصقم كم زخونه يجلص. ኢትዮጵያ ኣብ ዞባ ቀርና ኣፍሪካ እትርከብ ወሳኒት ዓባይ ሃገር ከም ምዃና መጠን በብግዚኡ ኣብቲ ዞባ ዝረአ ዘይምርግጋዕን ወጥርን ኣብ ውሽጣዊ ጉዳያት ሰላም ድሕንነትን ሃለዋትን እታ ሃገር አንጸላልዩ ዝፈጥሮ ሓደጋ ቀሊል ስለ ዘይኮነ እዚ ንምቁጽጻር ኣፍደገ ባሕሪ ዝለዓለ ወሳንነት ኣሎ። ሰላም ክመጻው ዝዓዲ ምስ ኢትዮጵያውያን ሓቢሮም ክነግዱ ከዓብዩ ብኢኮኖሚ ክተኣሳሰሩ እንተኾይኖም እዚ ፍትሓዊ ሕቶ ባግባቡ ريو والله إلى الحسبان. سلز خلتين هجرات زتقاقع ماله خلتين هجرات بزربح من قدي مفتاح كالي ليلام. بجغرافيكال بوزيشناتشنم بحزب بذاتاتشنم بتاريخاتشنم. بجغرافياوي أمام تانان ببزح حزبن بتاريخنان بر بحري كنركب يقبانايو بزي زخونك ففل ملا إثيوبياويان أبزا أجندازي بحبار كسر حلوهم. داف دق بحري أكل هجرة وربح جيرة الناس رحت تركب إثيوبيا مس كالوت حجرات زلوا متأسسر التناخيرة بمقتل تربح النتا كم الترجاج عبر إثيوبيا أبو زوباق أيح بحري زلوا هجرة وربحة نمرجات زخ ألوز تفلاليو دبلوماسيا وجدات أبو مفتام كم التركب يفلت. زين عداقا يقصل انشيتيف ديجيتال إثيوبيا 2020 حبونشتن كومبانيات التكنولوجي قوليهم نخوتون ستارت اب بيزنسات كسفافحون يقبروا له قبل منستر تكنولوجين انوفيشن افليتلهم اما خاري منستر تكنولوجين انوفيشن دكتور ابيت بايو اب إثيوبيا اب انوفيشن ارتفيشال انتليجنسن بزحات مناسي وننتي عبيت كومبانيات نمغبار الناس رح مخانهم تزاريبهم منجستي نتعودي بزهاو تقرات صفحات مسارة المعاطات تكنولوجي كم استسرحوا بمحبار أبزعمت قبل علو تكالات مرتز تمرقوا تمهارو ناي بعلوم بيزنس كمسرتو عدل الناتا مچاچوه كم زركبون حابيروم كالايزور انشيتيف ديجيتال إثيوبيا 2030 كقصل يزبلو دكتور أبيوت ديجيتاليزيشن نفتر عدل سراحن مقلبات عقمن كم زحجز أبريهم اللوم حزدما ناب زينات أي كنسجر لعلوت سب مزي إجنس حيل أتوميك علم مسب مزي إيران مزتهم تحبير لهم بيراوي ميديا إيران كمزي صبصبو تيزت إيران أول حسنة مستي إجنسي متحبارم دحري مقراصة زي تجبر فلما يزت العلوت سب مزيهم مكتل وانا دايركتور إجنس حيل أتوميك علم ماسيمو أبارو مسمزي منسترات قديات وصاي إيرانن سمزي نيوكليرن تهزات يوم اللوم تهران مس إيجنسي حيل أتوميك علم متحبارام تقوم ببالا موسى ناسعيبو أبز قصة الأوان إيران مستيتكال بزعبات زهلوا معقف متحبار زد هاب مخانو مكتل منستر قديات وصاي كازيم غاري بابادي نوكيل زينا إيران تزاريبهم أبا مودة تور حسنة بارلما إيران مس إيجنس حيل أتوميك عالم زلو متحبار زي قوارص اللو سنة أم حلالي في منبارو يذكر كبرات ملكتي معد زينا قدمي مزامنا قند زينا تاتزعلتي كزخاخركم
መንግስቲ ዓበይቲ ፕሮጀክታት ጀሚሩ ኣብ ምዝዛም ውፅኢታዊ እናኾነ ከም ዝመፀ ምክትል ቀዳማይ ሚኒስትር ተመስገን ጥሩነህ ገሊፆም። ጎንፅታት ኣብ ዘለውዎም ከባብታት ሰላም ንምዕሳል ዓበይቲ ዓድን መራሕቲ ሃይማኖትን ብሓባር ክሰርሑ ከም ዝግባእ ተሓቢሩ። ካብ ዜና ወፃኢ ላዕሎ ሰብ መዚ ኤጀንሲ ሓይሊ ኣቶሚክ ዓለም ምስ ሰብ መዚ ኢራን ምዝታዮም ተገሊጹሎም። ባርከስ ተመልከቲ ማድ ዜና በዚ ዛዘም ስለምክታልኩም ኣዝና ነመስግን። ሰላም